كراي كوران كوراتنا بجاية مدر أقلقلو نشرات قداسية كجمس لزخونة كلنا ببوتان حز إذي كاميرا سئل خاني بزيكا ناي منستيري زينان ناي ممربات ياركن كلهم ببوتاهم حزلنا كاميرا بزيكا ناي منستيري زينان ناي بيت صحفات من ربات ياركن كلهم ببوتاهم حزلنا
حرناي مدبنا خجمس لزخونه نتخل مدب كمعرقن كسرعن حدا أنا برتي سلازلونا بتي أنا برتي دلنا نسمع كدن بدب جمارنا جن كلكم كاميرامان بزيكا منستري زينان نبي صحفت من رفات هاركن كلكم كاميرامان ببوتاكم كتحزلنا بسم الله وولد ومنفس قدوس أهدو أملاك بسؤان أبوتات أباسات لكان أباسات كوران ممهران لكاونت كاهنات دياقونات كبورات أم محضرتي سبا سلطان ناي منغستي من محضار زوا مأكل مأكلاي بيت صحفت هيماناتوي قدايات كلكم أخبرت سلطان زبك زي أبيرن نزي كبور بعلنا نمجمار تساتفتو قينا زلنا كمرها قبرنا متن أبزي مدبنا الجمر ألنا مو وداسي مريم كعدل سلازخوانه كلنا وداسي مريم نعدل حف نبل بنتهنا متويا جما وش مهلرن يوم نقول ولد صلاة يدسنا مريم نقول ولد أملاك أبي ونفسي لجابير وتصي منفسي بأملاكي يوم مرهني اسم ريه ما رحمتونهم زيس يستوصوني كل تولد اسم جبر لي تهايل أبيات وقدوس موسى هيلوني لفر هو جبر هايل مزرعته وزرهم للي عبيلنا البوم ونستون هيالان من أبرتيهم أبيهم لستان وأسقهم بركة الرهبان وفنو إراقهم لفلان وتوكل إسرائيل وليهود ذكر سايلو زي يلوم لأبوين لأبراهيم ولذروس العالم وداسي عليك زين عدل وداسي عليك نارا مجلس يتنبب إلى تسوني فقد إذا بزل عبدان سواد وفتكات من الروس عالي لنا قدس بركة ملكة مريم قتلوا ملكة مريم قتلوا مزيوة ملكة مريم قتلوا بزي ملكة عيسى سود
الراي صلوت قداس مريم يبصحلو تمهرو تمت سنبت أبيات كريستيانات بغلت توسن دلو حليفكم سجيركم أبحر تمكت كبيفكم كتحزو نبحر تمكت تو أولاد تمت سنبت من أسات نهاد ورث بغلت توسن دلكم زيكم نبحر تمكت تو وصلت يدهن ما تولد صلصانا ما تولد صلصانا هجرنا ارتراك أبا ما تولد صلصانا ما رام صلصانا دكتورهن ما تولد خمعة تولد صبرنا قوينا بارخنا قدسنا فطرنا بسمقته يتبيزولنا بالجهجرهم زحلوا سواتنا جنات من قصة سمايات يعرفنا نعلمنا كله مع تقنتي تمهرتون سلام أفضلنا توارخ تقدس أود أمتك برلنا عونا ذب السمايات قدس بك تنصع من قصك ويكن فقادك في السماء كما هو بمثل السعين ذل اللتنا حبني يوم هدق لنا عبسانا وجيئنا كما نحن نهدق لتعبس لنا يتابعنا يجزي واستمست الله أدهنا والحنا كل اسمي ذيك يتمنقس حيل وسبحات العالم والعن سلام القدس قبيل والعن وإذا مريم سلام لكم تأكلوا لكم من حتى وإلى اسمعنا تزمر حبيب لنا تزمر حبر الله بتزمر ودي بكل هاي الأسئلة يتابعنا واستمسك الله بنا وعلى فرزان وقالوا كذب وكذا كذب كذا صاحب صاحب فيزين وزبني ولا على
ቦታትና ሐዋርያት ሰባብ ልዕል ብጻዩ ወይ ድማ ልዕል ዝኾነ ይኹን ኣብ ልቡ ቂምን በቐልን ቅናትን ጽልና ያሓዝ ስግዱ ለእግዚአብሔር በብርሃት ለይገብሮ ገብረ ክህነት ኩሎ ጊዜ ቤተ ክርስቲያን ከቅድስት ከመሄድ ጓሃጢያ ተበሪ ምድር ኩሎ ማይሰራ መጻወ ይዜን ካይበን ስዕድ ሆነ ሐስነት ከመደላ ጎርቲካ አበወየ አሃቴ ወንተ አና ገብረ ከድኮም ወበእንተ ላድነ ነው አረሰኝ ኩሉ ወብሳይ ከቅድስት ኢለነ ፈነ ተምረተ ከብትኩም ዝር ኩሎ ማይሰራ ጣዊነ ለማ በሰነ ለከዘባ አይምሮ አብዘን በላ አይምሮ አበ ጽልሆት አበ ከል አበ ገቢር አበ ተናግሮ አበ ነው አይሰለበስ ባንተ ታምር ከመለሰብ ኦ ይሄረፍ ከረ ጓለም ያው እግዚአብሔር ሁሉ ጸጎን ስሬታ ጣዊነ ባረከን ነው ቀድሰን ነው አንጻህን ነው ረስየን ነው ፈታሃነ ጎዛን ወለ ኩሎ ህዝብ ከነሳታ ጎሪት ከነሳ አቡነ ጨርሎስ ወመላላ የነፈር የተሰብከው አቁመና በገረ ፈቀደ ቅዱስ ኦ ይሄርስ ባንተ እግዚአብሔር አምላክ ነው ወዳይነ ኢየሱስ ክርስቶስ ወለከን ፊየን ሰዓት ወትረስ ከላለም ታንዘ አጥርት የከለቶ ለኮዛት የለዝገዝነት እንደገና ሰምቶ ሰርቶ ክለታሪ አባት የድረሰው ጻበት ነው በቤትረው
ቅድስት ቤተ ክርስቲያን ብሩክ ዘነሳ መቅደስ ዘይሰሪ ኃጢአት ወይደመስስ ጌጋዬ ዝውእቱ ስብሐት ወክብር ለስሉስ ቅዱስ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወመንፈስ ቅዱስ ስሉስ ሩይ ጊዜ ይእዜኒ ወዘልፈኒ ወለዓለመ ስርዓት ጸሎተ ዕጣን በስርዓት ቤተ ክርስቲያን ዝመላ ወይ ዝምእዘን ንምትግባር ንባሕረ ጥምቀት ለባስያን መስቀልን ወጽንሃን ዝሓዙ ስርዓተ ጸሎተ ዕጣን ይፍጸም ኣሎ። ስብሐት ወክብር ለስሉስ ቅዱስ ይደሉ ደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን።
ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይዜ ዘልፈኒ ለዓለመ ዓለም አሜን። ለባስያን ኣብ ስርዓተ ጸሎተ ዕጣን ጸንሑ ካብ ባሕሪ ጥምቀት ዘበጊሶም ናብቲ ስዒቡ ዝቐርብ ስብሐተ እግዚአብሔር ናብ ቦትኦም ይመፁ ኣለዉ።
ዕጣን ህሩይ ጊዜ ሰብሖቱ ለመድኃኒነ መፍቀሬ ክርስቶስ ኢየሱስ ክርስቶስ ንዑንስ ገሎቱ ወንቀብ ትእዛዛቲሁ ከመ ይስረይ ለነ ኃጣውኢነ ምሕረት ለሚካኤል ወስራት ሰማያት ለማርያም ወይቦ ልቡና ለዳዊት ወጥበብ ለሰሎሞን ወከርነ ቅብ ለሳሙኤል እስመ ውእቱ ዘይቀብእ ነገሥት ድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ እፍረት ምስት ይእቲ ማርያም እስመ ዘውስተ ከርሳ ዘይትሜዓዝ እምኩሉ ዕጣን መጻ ወተሰገወ ማርያም ድንግል ንጽሕት ዘምራ ዋስርገዋ ድኅራ ለማይደረቡ ወይቦ ሕግ ለሙሴ ወክህነት ለአሮን ወይቦ ዕጣን ሩይ ለዘካርያስ ካህን ገብርዋ በከመ ነገረ እግዚእ ወአሮን ጋይል በማእከላ የዐርግ ዕጣን ወኪሩቤል ይሴብሕዎ ይጸርሑ እንዘ ይብሉ ቅዱስ ቅዱስ እግዚአብሔር በኀበ አእላፍ ወክቡር በውስተ እስመ መጻእከ
ስላዳንከነ ተሳሃለነ ቅዱስ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ለይኩን ቅዱስ ስሉስ የእግዚአብሔር
ወበእንተ ፍቁር ወልድከ እግዚእነ ኢየሱስ ዘቦቶ ለከ ስብሐት ወኢዝ ለዓለመ ዓለም ቃሉ የማይታበል ቃል ለምንና በጥምቀት ስትገዘውና በቻገሮም ሰሐደ ሰዓትና ገነት መንግሥተ ሰማያት ያርፈልና በዓልና ተባረከ ተቀደሰ በዓል ይግበረልና አቡነ ዘበሰማያት ሲሳየነ ዘለለዕለተነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህግ ለዘዓብሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይለ ወስብሐት ለዓለመ ዓለም። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስለኪ ሰአሊ ወጸልዪ ምሕረተ በእንቲአነ ወፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ኦ ቅዱስ ቅዱስ ማረን ስሉስ ቅዱስ ማረን ስሉስ ቅዱስ ተሰማለን አምላክነ ዘትቤሎሙ ለአራከ ቅዱሳን ወለሐዋርያት ከንጹሐን በብዙኃን ነቢያት ወጻድቃን ፈተው ወይራእዩ አንቱም ዘትረዩ ወይረዩ ወፈተው ይስሙ አንቱም ዘሰሙ ወለክሙ ሰብጻት አይንቲክሙ ለርእያም ዋይዛኒክሙ ለሰማዕ ወከማህሙ ለነኒ ረስየነ ድለዋን እንስማ ቃለ ወንጌልከ ቅዱስ በጸሎቶሙ ለቅዱሳን በእንተ ወንጌል ቅዱስ እግዚአብሔር አምላክነ ለቀደሙና ነው የማይርበን ወለዱ ያን ፍጡነ ፈውሰሙ እስመ አንተ ቦቴ ወተኩልነ ወተስፋ ኩልነ ባሪያ ኩልነ ወመንሴ ለኩልነ ወለከንፌና አኮቴ ተስካርያም ለዓለም ዓለም ጸልይ ባይርኒ ለሰሚዐ ወንጌል ባይርኔ
ወጎየት ወዮርዳኖስኒ ወጎየት ወዮርዳኖስኒ ገብአ ድኅሬሁ አድባር አንፈራጹ ከመ ሐራጅት ከመሃራጅት ርየት ወጎየት ወዮርዳኖስኒ ገብአ ድኅሬሁ አድባር አንፈራጹ ከመ ሐራጅት ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ
ዘዜነው ማቴዎስ ወማርቆስ ሉቃስ ወዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ዚየ ወአምላችየ ኩሉ ጊዜ ስመችያከ ይሴብሑ ኩሉ ኃይለ ሰማያት ወምድር ከም ድብል ኩሎም ኣብ ሰማይ ዝነብሩ ሓይልታትን ኣብ ምድሪ ዝነብሩ ፍጥረታትን ንዓኻ የመስግኑ እዮም ዝብል ሕያው ቃል ስለ ዝኾነ ኣብዚ ክቡር ዕለት ከኣኒ ክብሪ ናይ ጐይታናን መድሓኒናን ኢየሱስ ክርስቶስ ብምርኣይ ባሕሪ ርእያ ዘለለት ዮርዳኖስ ዊን ደድሕሪኣ ሰዓበት ኣኽራንን ጎቦታትን ኩረታትን ከኣኒ ከም ኣብታይ ወይ ከም ብተይ ኮይኖም ንኽብሪ ክርስቶስ ክብሉ ዘለሉን ወይ ከዓ ኣንደሩን ዝብል እዩ ነዚ ቃል እዚ ወይ ነዚ በዓል እዚ ዝምልከት ክወሃበና ፀንሐ እንሆ ሕጂ እቲ ወንጌል መንግስት ብለባስያን ክስበኽ ፀኒሑ ቦታ ዓጂቡ ብብፁዓን ኣቦታት ንኽንብብ ናብ ክብሪ ናይ ኣቦታት ዘለዎ መድረኽ ይመጽእ ኣሎ ባርክ ነገረ ዘወንጌል ማቴዎስ ለዚና አምላከ መድኃኒት ክለ ክብር መንግስት ገነት ስብሐት ወትረስ ከለዓለም ዓለም በተወርሓት ከዓ ዮሐንስ መጥምቅ ናብ ዮርዳኖስ አውራጃ ናብ ኣብ ምድሪ በዳ ይሁዳ እናሰበኸ መጸ መንግስተ ሰማያት ቀሪባ ኣላ እሞ ተነስሑ እናበለ መንገዲ እግዚአብሔር ጽረጉ ጽርግያኡ እውን ኣቕንዑ ኢሉ ኣብ በረኻት ዝምህር ኣዋጅ ነገረ ተባሂሉ ብነቢይ ኢሳይያስ ዝትነግረሉ እዚ እዩ ክዳን ዮሐንስ ድማ ከም ካብ ጸጉሪ ገመል ዝተሰርሐ ነበረ ዕጣቕሑ ከዓ ቁልፊ ቆርበት ነበረ ቀለቡ ከዓ አንበጣን መዓር ጸገነትን ነበረ ኩሎም ሰብ ይሁዳ ኢየሩሳሌምን ኣብ አውራጃ ዮርዳኖስ ዝነበሩ ኩሎም ናብኡ ይመጹ ነበሩ ሓጢአቶም እናተናዘዙ ከዓ ንኩሎም ኣብ ሩባ ዮርዳኖስ የጥምቖም ነበረ እንተኾነ ግና ካብ ወገን ፈሪሳውያን ወገን ሰዱቃውያንን ምስቲ ህዝቢ ተሓዊሶም ናብ ጥምቀቱ ክመጹ ብዙሓት ሰባት ምስ ረአየ ከምዚ በሎም ኣትውልድ ኣትማን ካብቲ ዝመጽእ ቁጥዓን መቕሰፍትን ከም እተምልጥኸ መን ሓበረኩም እምበኣርከስ ንስሓ ዘብቅዓኩም ሰናይ ግብሪ ግበሩ ኣብርሃም ዝኣክል ኣቦ ኣለና ምባል እትመልቁ ኣይምሰልኩም እግዚአብሔር ንኣብርሃም ካብዘን ኣእማን እዚኣተን ውሉድ ከተንስኣሉ ከም ዘኸኣሎ እብለኩም ኣለኹ እንሆ ምሳር ኣብ ልዕሊ ጉንዲ ኦም ተዳልዩ ኣሎ እሞ ኩሉ ጽቡቕ ፍረ ዝፈሪ ዘበለ ኦም ይቁረጽ ናብ ሓዊ ድማ ይድርበ ኣነስ ንንስሓ በኣይ ኸጥምዐኩም ኣለኹ እቲ ድሕረይ ዝመጽእ ግና ካባይ ይሕይል ኣሳኡን እውን ክጸውር ዘይበቅዕ እየ ንሱ ብመንፈስ ቅዱስን ብሓውን ከጥምዐኩም እዩ ዓውዱ ዘጽርየሉ መስአ ኣብ ኢዱ ኣለዎ እዩ ዘለዎ እዩ ስርናዩ ኣብ ቆፍኡ ይእክብ ንሓሰሩ ግና ብዘይጠፍዕ ሓዊ የንድዶ ሰማይ ወምድሪ ይሃልፉ ቃልየስ ይበሃል በቲ ጊዜ እትውን ጐይታ ኢየሱስ ብዮሐንስ ኣብ ሩባ ዮርዳኖስ ክጥምቕ ካብ ገሊላ ናብ ዮርዳኖስ መጸ ዮሐንስ ግና ኣነ ደኣ በኣኻ ክጥምቕ የድልየኒ እምበር ንስኻዶ ናባይ ትመጽእ ኢሉ ኣበዮ ጐይታ ኢየሱስ ከዓ ከምዚ ኢሉ መለሰ ተላ ንዓና እዩ እሞ ኩሉ ጽድቂ ክንፍጽም ይግባአና እዩ ሕጅስ ሓንሳ ሕደግ በሎ ድሕሪዚ ሓደጎ ጐይታ ኢየሱስ ምስ ተጠምቀ ብኡ ካብ ማይ ወፀ እንሆ ከዓ ሰማይ ተኸፍተሉ መንፈስ እግዚአብሔር ድማ በአምሳል ርግቢ ወሪዱ
አብርስከ ዓልብ ረአየ እነሆ ድማ ብኡ ዘመርኩ ዘፍቀሮ ወደይ እዚ እዩ ዝብል ድምፂ ካብ ሰማይ መፀ ሰማይ ወምድሪ ያህሉ በቃል የሰይ ያህሉ ፊ ቤት ዚላ አርዳ ይሁን ብስራተ ማልቆስ ሐዋርያ አሐዱ እምሰብአ ወክልኤቱ አርድእት ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቀዳሚሁ ወንጌለ እግዚእነ ኢየሱስ ክርስቶስ ወልደ እግዚአብሔር ሕያው በከመ ጽሑፍ ውስተ መጻሕፍተ ነቢያት ናሁ አነ ፌኑ መልአኬ ቅድመ ገጽከ ዘይስሕቅ እምነቶ ዘይሃይ ፍኖቶ ቃለ አዋዲ ዘይሰብክ በገዳም ወይብል ጽሑ ፍኖቶ ለእግዚአብሔር وأري مسيحته والله يوحنس تمك بقدام ويلبس تمكته كما ينسو ويتحقق لومو هاتياتومو ويهاورو هابيه كله ويرسالين ويتمقومو لو كلهم يسأمون بهاتياتهم ويوحنس بيصغر جمال وقناتو زادي مستحقه وسيسايو أنبتا ومعارض أدنيا وسباك ويبي يمس امدري زي سن امني ويدلوني افتح اذن افتح سانه بغريه وانسى تمككمو بماي ووت يا تمككمو منفس قدوس ويتامير مسا اغزي يسوع من نازريت زغليلا واطمقو يوحنس بفلገ يردانوس ወፂኦ ማይ ርእየ ተሰጥቀ ሰማይ ወረደ መንፈስ ቅዱስ ከመ ርግብ ወነበረ ዲቤሁ ወመጻ ቃል እምሰማይ ዘይብል አንተ ውእቱ ወልድየ ዘአፈቅር ወሻከ ሰመርኩ ደሞ እንሰም ያለ ስማ ይቤግዝዳ ما يوحنس وانجيل ምዕራፍ 15 ቁጥር 33 ويتا ኢየሱስ ክርስቶስ ዕድሜው 30 ዓመት ነበረ። ወዲ ዮሴፍ ድማ ይመስሎ ነበረ። ወዲ ኤሊ፣ ወዲ ማቲ፣ ወዲ ሌዊ፣ ወዲ መልኪ፣ ወዲ ዮና፣ ወዲ ዮሴፍ፣ ወዲ ማታትንዩ፣ ወዲ አሞጽ፣ ወዲ ናሆም፣ ወዲ ኤስሮም፣ ወዲ ናጅየ፣ ወዲ መዓት፣ ወዲ ማታትዩ፣ ወዲ እስየይ፣ ወዲ ወሴፍ፣ ወዲ ይሁዳ፣ ወዲ ዮዳን፣ ወዲ ረስ፣ ወዲ ዘሩባቤል፣ ወዲ ሰላትያል፣ ወዲ ኔሪ፣ ወዲ መልኪ፣ ወዲ አሃዲ፣ ወዲ ዮሳ፣ ወዲ ቆዝሞስ፣ ወዲ ኤልመዶም፣ ወዲ ኤር፣ ወዲ ሆሴ፣ ወዲ አልዓዛር፣ ወዲ ኢያዕራም፣ ወዲ ማጣት፣ ወዲ ሌዊ፣ ወዲ ስምዖን፣ ወዲ ይሁዳ፣ ወዲ ዮሴፍ፣ ወዲ ዮናን፣ ወዲ ኤልያቄም፣ ወዲ መልኪ፣ ወዲ ማይናይን፣ ወዲ ማጣት፣ ወዲ ናታን፣ ወዲ ዳዊት፣ ወዲ እስየይ፣ ወዲ ኢዮቤድ፣ ወዲ ብዕየዝ፣ ወዲ ሰሎሞን፣ ወዲ ነአሶን፣ ወዲ አሚናዳብ፣ ወዲ አራም፣ ወዲ ኦርኒ፣ ወዲ እስሮም፣ ወዲ ፋሬስ፣ ወዲ ይሁዳ፣ ወዲ ያዕቆብ፣ ወዲ ይስሐቅ፣ ወዲ አብርሃም፣ ወዲ ሳራ፣ ወዲ ናኮር፣ ወዲ ሴሩህ፣ ወዲ ራጉብ፣ ወዲ ፋሌቅ፣ ወዲ ብዕየር፣ ወዲ ሳላ፣ ወዲ ቃይንም፣ ወዲ አርፋክስድ፣ ወዲ ሴም፣ ወዲ ኖህ፣ ወዲ ላሜሕ፣ ወዲ ማቱሳላ፣ ወዲ ሄኖክ፣ ወዲ ያርየድ፣ ወዲ መላልኤል፣ ወዲ ቃይናን፣ ወዲ ሄኖስ፣ ወዲ ሴት፣ ወዲ አዳም፣ ወዲ እግዚአብሔር፣ ወዲ ዘአምን ናይ ዘለዓለም ሕይወት ኣለዎ። ሉቃስ እንዲሁ
መስቀል በተሰማይ ተዘቃቲ ቃል ሞሪት ወብነቢያት ቢይን ዛዳዩ ሕራይ ካብዚ ብምቕጻል ወንጌል ይኽንበብ ጸኒሑ ዝንትኡ ተወልየ ዝኣፈቅር ገቻው ሰመርኩ ሕጊ ክንፍጽም ትዘፍቅሮ ወለይ ንስሞ ብኡ ተሓጐስኩ ወይ ካብ ዝበለ ሕጂ ኸ ሊቃውንት ናይዚ ክቡር ዕለት እዚ ሰብተራ ደብረ ብርሃን ቅድስት ሥላሴ ዕዳጋ ሐሙስ ደብረ ፀሐይ አቡነ ተክለ ሃይማኖት ሓዝሓዝ ደብረ ምህረት አቡነ ገብረ መንፈስ ቅዱስ አኽርያ በመሪሕነት ደብረ ብርሃን ነአምን በአብ ወነአምን በወልድ ወነአምን በመንፈስ ቅዱስ ማርያም ዘተወልደ በአብ ነአምን ካብ ማርያም ዝተወልደ ነቢያት ሰበኽዎ ንዓና ዘፍቀረ ኣብ ዮርዳኖስ መጺኡ ሕጊ ዝፈጸመ ብወልድ ነአምን በመንፈስ ቅዱስ ካብ ኣብ ሰረጸ ነአምን ዝብል በጣዕመ ዜማ ተሰኒዩ ብሊቃውንቲ ክኾነናይ ኩለና ናብኡ ጽንክ ንብል ሊቃውንት ኢየሱስ ክርስቶስ
ሊቃውንትና ዝማሬ መላእክት يسمعنا كابزي بمقصال ኣብ መድረኽ ባሕቲ መስከረም ኮንኩም ዘለኹም መንእሰያት ኩኑ ዓበይቲ ናብ ታሕቲ ክትወርዱ ንሕብር ኣብ መድረኽ ስግር ባሕቲ መስከረም ዘለኹም መንእሰያት ኩኑ ዓበይቲ ኣብ ታሕቲ ወሪድኩም ክትከታተሉ ንሕብር ካብዚ ብምቕጻል ቤት ትምህርቲ ሰንበት መንእሰያት ደብረ ብርሃን ቅድስት ሥላሴ ዕዳጋ ሐሙስ ነዚ ክብሪ በዓል ዝኸውን ከምዚ ንያለቅ ሊቃውንት አሰንዮም ስብሐተ እግዚአብሔር ከስምዕናዮም ስለዚ ንሊቃውንትና ዝኽልዎ ጸንሑ ካብ አቦ ዝባህሪ መለኮት ተወልደን ተላኸን ካብ ቅድስት ድንግል ማርያም ተወልደን ካብ መንፈስ ቅዱስ ሰረጸን ሕግ ንኽፍጽም ብነቢያት ተሰብከን ናብ ዮርዳኖስ ዝወለደን ብሓቂ ብግልጺ ዘረአየና ሕጉን ስርዓትን ተሰናውን ዝብል እዮም ክትምና ጸኒሖም እጅ ኸዓ ናብቲ ዝስዕብ መድረኽ ናብ ትምህርቲ ሰንበት በስመ አብ ወወልድ ወመንፈስ ቅዱስ አሐዱ አምላክ
حراي نركنا تمهارو تمسنبت منسيات زماري ملائكة يسمع لنا كابزي بمغصال نزعلات زي زملكت ألتهاوي تمرتي بحلافي سبكة ونجيل من برفاتي عارك ما مرسمون بيانه وهابنايو ازي دكنا خلوص انحو اجزيو مرها يردانوس ابصها وبهيه يوحنس فصومه تفسها سلازي وانتني حسان إلو كم تنقرلو نوبؤ وين غويتو مريحو نا يردانوس بصحه بتستقبر صقخ اني يوحنس تحغوسه كمون ند لما يبهر كبابو ما يهفيها وصبو اسات ويحوي نتبحري كبابو ما يكا نبي كم زغيد صبابو ازي بصقا እግዚአብሔር ወለሳለሳይ ዮሐንስ እኒ ሃሎ ያጠምቅ ኣብ ወንጌል ማቴዎስ ክርበናም ጸንዐ አፍቲ ባሕር ኮይኑ ዮሐንስ ከጥምቅ ካብ ዝነበረ ጎይታና ኢየሱስ ክርስቶስ ከኣኒ ምስ ደቀ መዛሙርቱ ነዚ ቃል እዚ ክትግብር ወይ ከዓ ክትግብር ዝሰነይ እሞ ናብቲ ዝቕፅል ትምህርቲ ንቕቡር ናምልና ናብ መድረኽ ንእድም بسم آب وولد ومنفس قدوس أحدو أملاك آمين እግዚአብሔር አምላክና ዘፍቅረኩም ንእግዚአብሔር አምላክ ተፍቅሮ ናይ እግዚአብሔር ቤተሰብ ናይ ድንግል ማርያም አዴና ቃል ኪዳን ናይ ኩላቶም ህርያን እግዚአብሔር በረኸትን ረድኤትን ታምኑ ናይ እግዚአብሔር ቤተሰብ ብፁዕ አቡነ ጴጥሮስ ሊቀ ጳጳስ አቃየምበር ዘኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዓን ሊቃነ ጳጳሳት አባላት ቅዱስ ሲኖዶስ ናይ መንግስት አካላት ለዓለወት ሓለፍቲ ሃይማኖታዊ ጉዳያት ማይተቴ ቤተ ክርስቲያን መምሃራን ሊቃውንት አይንተ እግዚአብሔር ካህናት ላይካነ ምስጢር ዲያቆናት ምእመናት አቦታት አዴታት ናይ እግዚአብሔር ቤተሰብ ንቅዱስ ዕላማ ኣብዚ ጥንታውን ታሪኻውን መንፈሳውን ሃገራውን ሃይማኖታውን ባህላውን በዓልና በዓል ጥምቀት ምኽባር ኣብዚ ቅዱስ ቦታ ተኣኪብኩም ዘለኹም ኩልኹም ናይ እግዚአብሔር ቤተሰብ بسم እግዚአብሔር አምላክና كمي حديركم كمي ጸኒሕኩም አሜን ሉል እግዚአብሔር አምላክና ካብ ጸልማት ለይቲ ናብ ብርሃን መዓልቲ ብድሓነ ሰላም አሰጋጊሩ ኣብዚ ስሙ ዝቅደሰሉ ስሙ ዝምስገነሉ ቅዱስ ቦታ ተረኺብና እግዚአብሔር ይመስገን ኢልና ልሳና ከፊትና ከነመስግኖ ዝፈቀደልና ሉል እግዚአብሔር አምላክና ክብርን ምስጋናን ይኹኖ ነቶም ሃይማኖታዊ ይኹን ሃገራዊ በዓላትና ብፍርሃ ዘይኮነ ብትብዓት بحزن زي كوني بحاجوز كنخبر بواجا زيت تمن كبرت هواتهم ذوفي والسماتاتنا لول እግዚአብሔር አምላክና عرفت نفسي يحبهم ممنان نا እግዚአብሔር ቤተሰብ መንፈሳውያን በዓላትና መخሰብና እንበር ክሳራና ይኮኑን ዕላማ ቤተ ክርስቲያን ድሕነት ደቂ ሰባት ስለዝኾነ علات نوا وانجيل منجس نسه وامنوا اسم قربت منكس እግዚአብሔር ዲያብሎስ ተሰዓረሉ ወልደ እግዚአብሔር ዝነገሰሉ ኃጢአት ተደምሰሰሉ ጽድቅ ዝረኸብናሉ ጸልማዝ ተቀንጠጠሉ ብርሃን ዝነገሰሉ ቅዱስ ወንጌል እንህለሞ እመኑን ተነስሑን ካምባል ዕሪፋ ይትፈልጥን ስለዚህ ምእመናን ናይ እግዚአብሔር ቤተሰብ በዚህ ዕለት እዚ ወንጌላው ማቴዎስ ዝጻሐፉ ክርስቶስ አምላክና ዝተዛረቦ ሕያው ቃል
መሰረት ብምግባር ክንመሃሪና ዝምህር እግዚአብሔር ዝምዕድ እግዚአብሔር እሞ ሎል እግዚአብሔር አምላኽና ጥበቡን ምስተውዓሉን ያዕድለና ወንጌል ማቴዎስ ምዕራፍ 3 ፍቅድ 15 እስመ ከመዝ ውእቱ ተድላ ለነ እምባርከስ እዚ ንዓና ሓጎስ እዩ ምእመናን ናይ እግዚአብሔር ቤተሰብ አርእስተ ትምህርትና እዚ ንዓና ሓጎስ እዩ ምእመናን ናይ እግዚአብሔር ቤተሰብ ተራእዩ ዝጠፍእ ተሰሚዑ ዝሃስስ ሓጎስ አሉ እዚ ንሕና ንዓና ሓጎሲ ንብሎ ዘለና ግን ዘለዓለማዊ ርስቲ ዘውርስ ክሳብ ፍጻሜ ዓለም እናተዘንተወ ዝነብር የምእመናን ስለዚ ቤተ ክርስቲያንና ግዚያዊ ዘይኮነ ዘለዓለማዊ ሓላፊ ዘይኮነ ነባሪ ደስታን ሓጎስን ዘለዋ ቅድስት ቤተ ክርስቲያን እያ ስለዚ ካብቲ ፍጹም ደስታን ሓጎስን ዘለዎ ዝተፈለየ በዓልና እንታይ እዩ እንተልና እዚ ሕጂ ብሓድነት ተኣኪብና ነኽብሮ ዘለና ቅዱስ በዓለ ጥምቀት ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ እዩ ምእመናን ናይ እግዚአብሔር ቤተሰብ ሕፅር ብዝበል ስለምንታይ እዩ ጥምቀት ንዓና ሓጎስን ደስታን ተባሂሉ እንተልና መጀመርታ ምእመናን እዚ ዕለት እዚ ትንቢት ነቢያት ዝተፈጸመሉ ዝተፈለየን ዝተቀደሰን ዕለት እዩ ምእመናን ጎይታናን አምላኽናን መድሓኒናን ኢየሱስ ክርስቶስ ክምህርን ከስተምርን እንከሎ ብዙሃን ነቢያት ፈተው ይርአዩ አንትሙ ዘትርእዩ እምበኣርክስ እዚ ንስኻትኩም እትርእይዎ ዘለኹም እዚ ንስኻትኩም ብእዛንኩም እትሰምዕዎ ዘለኹም ክርእዩን ክሰምዑን ዝደለዩ ብዙሓት ነቢያት ነይሮም እዮም ግና ይረአዩን ዝርያ ዘለዋ ዓይንትኹም ዝሰምዓ ዘለዋ እዛንኩም ብፁዓን እዮም ከም ዝተባህለ ምእመናን ናይ እግዚአብሔር ቤተሰብ ቀዳሞት አቦታትና ነቢያት ን5500 ዓመት ኣብ ሓዘን ናብ መከራ ኣብ መግዛእቲ ዲያብሎስ ኮይኖም እዛ ዓለት እዚኣ ክትመጽእ በብግዚኦም ሱባኤ ይኣትዉ ትንቢት ከዓ ይንበዩ ነበሩ ካብቲ ዝተነበዮ ትንቢት ብዙሕ ምእመናን እዚ ብዲያቆናት ክዝመረልና ፀንሐ ልበ አምላክ ዳዊት ዝበሎ ሕያው ቃል ባህርኒ ርእየት ወጎየት ወዮርዳኖስኒ ገብአ ደሪሁ እምበኣርክስ ጎይታናን አምላኽናን መድሓኒናን ኢየሱስ ክርስቶስ ካብ ገሊላ ናብ ዮርዳኖስ ክጥመቕ ኣብ ዝኸደሉ ጊዜ ባህርኒ ርእየት ወጎየት ባህሪ ዝተባህለ ሕፅር ብዝበለ ምእመናን ዲያብሎስ ማለት እዩ ዝሰዓረሉን ዝደኽመሉን ጊዜ ስለ ዝኣኸለ ክርስቶስ አምላኽና ናብ ማያት ኣብ ዝወፀሉ ጊዜ ተጨነቀ ኢሉ ወዮርዳኖስኒ ገብአ ድሬሁ ዝውሕድ ዝነበለ ማይ ድማ ናብ ድሕሪት ተመልሰ ኢሉ ምእመናን ናይ እግዚአብሔር ቤተሰብ ኣስተውዕሉ ካብ ዘመናት ካብ ኣቦና አዳምን ኣዴና ሔዋንን እናተዋራረሰ ከም ወሓዚ ማይ ማዕበል ኮይኑ ኣብ ባህሪና ፀኒዑ ዝገዝአና ዝነበረ መርገመ ስጋን መርገመ ነፍስን ክርስቶስ አምላኽና ኣብ ሩባ ዮርዳኖስ ምስ ወረደ ነቲ ናይ ዕዳ ደብዳቤና ከም ሰብነቱ ረጊጹ ከም መለኮቱ ፍሒቁ ደምሰሰልና ክብርን ምስጋናን ንእግዚአብሔር አምላኽና ይኹኑ ስለዚ ተድላ ለነ እዚ ንዓና ሓጎስ እዩ ሓጢአትና ተደምሰሰሉ መርገም ካብ ባህሪና ዝረሓቐሉ ዝተቀደሰ ዕለት ስለ ዝኾነ ምእመናን እዚ ንዓና ሓጎስ እዩ ጥምቀት ጎይታናን አምላኽናን መድሓኒናን ኢየሱስ ክርስቶስ ንዓና ደስታን ሓጎስን እዩ ናይ ነቢያት ትንቢት መደምደምታ ዝረኸበሉ ዕለት ስለ ዝኾነ ቅዱስ ዮሐንስ አፈወርቅ ናይ ቤተ ክርስቲያንና ሊቅ ምኵራብ ኣነመት ጸምረ ወቤተ ክርስቲያን ተኣጽፈቱ ምእመናን ምኵራብ ክዳን ኣነመት ኢሉ ግን ኣይተኸደነቱን ቤተ ክርስቲያን ግን ለቢሳቱ
ነቢያት ተዛረቦ ትንቢት ምእመናን ሎሚ ንሕና ለቢስና ያውልና እሱ እንታይ እንተልና ካብ አብን ካብ ወልድን ካብ መንፈስ ቅዱስን ንውለደሉ ጥምቀት እዩ ሐዋርያ ቅዱስ ጳውሎስ ንሰብ ገላትያ ክምዕት ከሎ ምዕራፍ 3 ካብ ፍቅዲ 26 ተንቢብናዮ እምባር ከሳሕዋተይ አንቶም ኩልኹም ብክርስቶስ ተጠመቅኩም ንክርስቶስ ከም ዝለበስክሞ ዶ ኣይትፈልጡን ኢኹም ኢሉ ስለዚ መናን ናይ እግዚአብሔር ቤተሰብ እዚ ዕለት እዚ ንዓና እንታይ ሓጎስን ደስታን እዩ ክብርን ምስጋናን ንእግዚአብሔር አምላኽና ይኹኑ ከላይ ምእመናን ተድላለነ እዚ ንዓና ሓጎስን ደስታን ክንብልን ኮለና እዚ ዕለት እዚ ስርዓት ቤተ ክርስቲያን ዝተሰርዓሉ ካብ ክርስቶስ አምላኽና መሰረት ኩሉ ጽድቅ ዝኾነ ትሕትና ዝተማሃርናሉ ዝተቀደሰ ዕለት እዩ ምእመናን ናይ እግዚአብሔር ቤተሰብ ጎይታናን አምላኽናን መድኃኒናን ኢየሱስ ክርስቶስ ናብ ዮሐንስ ክጥመቅ ከደሉ አቀድማ አቢሉ ግን ዮሐንስ ንእስራኤላውያን እናገሰጸ ይምዕዶምን ይመኽሮምን ስለዝነበረ እዚ ደኣ እቲ ክመጽእ ዘለዎ ክርስቶስ ከይከውን ምስ በሉ ዋንስ አጠመቀክሙ በማይ ለንስሐ ኢልዎም አነ ክርስቶስ አይኮንኩን አነ ንስሐ በማይ የጥመቀኩም አለሁ ወድህረየሰ ዘይመጽእ ውእቱ ይጸንዕ እምኔ እቲ ድሕረይ ዝመጽእ ግን ኢልዎም ድሕረይ ስለ ዝበሎም ካብኡ ዝትሕት ምእንቲ ከይመስሎም እቲ ድሕረይ ዝመጽእ ካባይ ይሕይል ካባይ ይጸንዕ ቅድመይ ዝነበረ ንሱ ናይ ባህር አምላኽ እዩ ንሱ ፈጣሪው አነ ግን ፍጡር ኢሉ ስለዚ ውእቱ ያጠመቀክሙ በማይ ወበእሳት ናቱ ጥምቀት ካብ ናተይ ጥምቀት ይበልጽ እዩ አነ ንስሐ በማይ የጠመቀኩም አለሁ ትድሕረይ ዝመጽእ ግና በማይን በእሳትን ከጠመቀኩም ኢሉ ክብርን እግዚአብሔር ይኹኑ ምእመናን ናይ እግዚአብሔር ቤተሰብ ምሳሌያዊ ጥምቀት ዝሓለፈሉ አመናዊ ጥምቀት ክርስቶስ አምላኽና ዝተዋሃበና ዝተቀደሰ ዕለት ስለ ዝኾነ እዚ ንዓና ሓጎስን ደስታን ምእመናን ስለዚ ክርስቶስ አምላኽና ስርዓት ሰሪዕልና ካብ ገሊላ ናብ ዮርዳኖስ መኻዱ ትሕትና ምእመናን መጺኻ ጠመቐኒ እንተዝብሎ ነይሩ ንዮሐንስ መጥምቕ ሎሚ ክብሪ ዘለዎም በዓሌት በአውራጃ ዝምክሑ ብገንዘብ ዝጀሃሩ መጺኹም ኣብ ገዛና አጠምቁና ምስ በሉ ነይሮም ከምኡ ይኮነን ክርስቶስ አምላኽና ምስ ተወልደ ሸውዓተ መስተጻራን ተዓሪቆም አምላኽን ሰብን ነፍስን ስጋን ሰብን መላእክትን ህዝብን አሕዛብን ስለዚ ምእመናን ናይ እግዚአብሔር ቤተሰብ በዓሌት በአውራጃ በኻለ ነገር ከይተፈላለና ኩላትና ሎሚ ስርዓት ክርስቶስ አምላኽና እናፈጸምና ኣብ ሩባ ዮርዳኖስ ቤተ ክርስቲያን ከድና ንጥመቃለና ስለዚ ምእመናን ናይ እግዚአብሔር ቤተሰብ እስመ ዝንቱ ውእቱ ተድላ ለነ እምበኣርከስ እዚ ንዓና ሓጎስን ደስታን እዩ ስርዓት ቤተ ክርስቲያን ተሰርዓሉ ምስጢራት ቤተ ክርስቲያን ዝተጋሃደሉ ዝተቀደሰ ዕለት ስለ ዝኾነ ክብርን ምስጋናን ንእግዚአብሔር አምላኽና ይኹኑ ምእመናን ናይ እግዚአብሔር ቤተሰብ ሳልሳይ መወዳእታ እዚ ንዓና ሓጎሲ ክንብል ኮለና ልማድ ኣይኮነን ምእመናን ተራ ነገር ኣይኮነን ክርስቶስ አምላኽና ተጠሚቑ ምስ ወፀ ድሕሪ ህዝቢ ምስ ተጠመቐ ናቲ ዝኾነ ምስጢር ኣለዎ ምሳሌያዊ ጥምቀት ኦሪት ሓሊፉ ንምባል ድሕሪ ኩሎም ተጠሚቑ ግን ክርስቶስ አምላኽና ካብ ማይ ምስ ወፀ ተርህወ ሰማይ ኢሉ ምእመናን ናብ ሰማይ ጠምቱ ሰማይ ዝኽፈት ዝዕጾ ይኮነን ግና ዝተዓጽወ ገዛ ምስ ተኸፈተ ዘይረአኻዮ ከም ትርኢ ምስጢር ተገለጸ ማለት እዩ ሰማይ ተኸፊቱ ምእመናን እግዚአብሔር ናይ ምሕረት ሰማይ ይኽፈተልና ሰማይ ምስ ተኸፈተ መንፈስ ቅዱስ በአምሳል ርግቢ ናብ ክርስቶስ አምላኽና መጸ ኢሉ ምእመናን ናይ እግዚአብሔር ቤተሰብ ዕላማ ኣለዎ መንፈስ ቅዱስ ምውራዱ
ተራ ነገር አይኮንን ስለምንታይ በአምሳል ርግብ መጪው እንተይልና ሓንቲ አብነት ክነግረኩም ጻድቕ አቦና ኖህ ኣብ ዕፁ መርከብ ኮይኑ በቲ ዝርዮ ዝነበረ ኃጢአት እናሓዘነን ከሎ እታ ዝተረኣኸት ርግቢት ነትገ ማይ አሂ ኖህ ማይ ነጺፉ ሰላም ኮይኑ ብምባል ቆጽራ አውሊዕ ሒዛትሉ መጽአት ኢሉ ምእመናን ናይ እግዚአብሔር ቤተሰብ አማናዊ መንፈስ ቅዱስ በአምሳል ርግብ ነትገ ማይ መርገም ነትገ ማይ ኃጢአት እምባርከስ ካብሎ ምንኔው መርገምን ኃጢአትን መደምደምታ ረኺቡ ካብ ባህሪኹም ሪሕቕልኩም ብምባል መንፈስ ቅዱስ ተገልጸሉ ሉል እግዚአብሔር አምላኽና መርገምን ኃጢአትን ይርሕቐልና ምእመናን እዚ ጥራይ አይኮንን እግዚአብሔር አብ ደመና ኮይኑ ዝንቱ ውእቱ ወልድየ እቲ ዝፈትዎ ወደይ ንስዩ ብኡ ዝሰመርክ ወደይ እዚ እሞ ንዑ ኸዓ ስምዕዎ ኢሉ እግዚአብሔር አብ ደመና እግዚአብሔር ወልድ ኣብ ሩባ ዮርዳኖስ እግዚአብሔር መንፈስ ቅዱስ በአምሳል ርግብ ሰለስተ አካላት ኣብ ሓደ ኩነት ተገሊጾም ምእመናን ናይ እግዚአብሔር ቤተሰብ እዚ ዕለት እዚ መሰረት ቤተ ክርስቲያን ዝኾነ ምስጢረ ሥላሴ ዝተኸሰተሉ ዝተገለጸሉ ዝተቀደሰ ዕለት እሞ እዚ ምእመናን ንዓና ሓጎስን ደስታን እዩ ክብርን እግዚአብሔር ይኹኑ ስለዚ ከይሓፈርና ሓድነትን ሰለስነትን ንገልጽ ዘለና እዚ ምስጢር እዚ ምእመናን ስለዚ ምእመናን ናይ እግዚአብሔር ቤተሰብ እስመ ከመዝ ውእቱ ተድላ ለነ እምባርከስ እዚ ንዓና ሓጎስ እዩ ትንቢት ነቢያት ዝተፈጸመሉ ካብ ጸልማት ናብ ብርሃን ሰገርናሉ ስርዓት ቤተ ክርስቲያን ተሰርዓሉ ምስጢራት ቤተ ክርስቲያን ዝተጋሃደሉ ዕለት ስለ ዝኾነ ቤተ ክርስቲያን ዓመት ዓመት ተኽብሮ ዘላ ምእመናን ናይ እግዚአብሔር ቤተሰብ ግና ሓጎስና ብምንታይና ነኽብሩ ሓጎስና ምእመናን ብምብላዓን ብምስታይን ክዳን ብምቕያርን ኣይኮነን ትንቢት ሕዝቅኤል ምዕራፍ 18 እስራኤል እስራኤል ኣነ ብሞት ሓጣን ዝሕጎስ ኣምላኽ ኣይኮንኩን ክዳንኩም ዘይኮነ ልብኹም ቀይር ኢሉ ምእመናን እዚ ዕለት እዚ ሓጢአት ዝተደምሰሰሉ መርገምና ዝተደምሰሰሉ ውልድነት ዝረኸብናሉ ዝተቀደሰ ዕለት እዩ እንተኢልና ብፁዓን ኣቦታት ከምዚ ይብልለዎ ምእመናን ሕጂ እውን እቲ ቤተ ክርስቲያን በ40 ብ80 ዝሃበትና ካባ ጽድቂ ጸጋ ጥምቀት ብሰናይ ተግባር እናፈጸምናዮ እንድሕር ከድና ንዓና ሓጎሲ መወዳእቱ መንግሥተ ሰማያት ስለ ዝኾነ ምእመናን ስለዚ መንፈሳውያን በዓላትና ንሓድሕድና ብምክብባር ጽጉማት ወገናትና እናረዳእና ሽጉራት ወገናትና እናደገፍና ሕዙናት ወገናትና እናጸናናዕና ከነኽብሮ ብፁዓን ኣቦታት ሓደራ ይብሉና ኣለዉ ሉል እግዚአብሔር አምላኽና እዚ ክንገብር ጸግኡ የብዝሓልና ዝመሃረናን ዝገሰጸናን ሉል እግዚአብሔር አምላኽና ክብርን ምስጋናን ንዑ ይኹኖ እዚ ንዓና ሓጎስ እዩ ወስብሐት ለእግዚአብሔር حراي نمامرنا قال هيوت اسمعنا كابزي بمقصال اتي براچه እግዚአብሔር አምላኽና ሕጊ ክንፍጽምና ሎሚ ሓጎስና ዓና ይኹል ከሎ እሞ ንኻልእ ኸጠምቕ ብስምካን ብስም ኣቦን ብስም መንፈስ ቅዱስን የጠምቕ ሳጊና ውህልው ኢኻ ስለዚ እንታይ ክብል ኢሉ ሕቶም ሰቕረበ ወልዱ ለቡሩክ ተሳሃለን ይበል ኢሉ ስለዚ ነዚ ቃል እዚ ምርኩስ ብምግባር ብፁዓን ኣቦታት ሊቃነ ጳጳሳት ነዚ ማይ ባህሪ አሃዱ አብ ቅዱስ አሃዱ ወልድ ቅዱስ አሃዱ ውእቱ መንፈስ ቅዱስ ብምባል ብቡራችኦም ክባረኽዎም ኩልና ለባስያን ሓፍ ንበል ንኽብሮም ብፁዓን ኣቦታት ማይ ባህሪ ወይ ባሕሪ ጥምቀት ክባርኹ ብፁዕነቶም ናብ ባሕሪ ወይ ናብ ማይ ባሕሪ ወርዱ ኣለዉ ስለዚህ ከዚህ ከወሃበና ጸንሕ ትምህርቲ
نزقالات زي مركوس بمقبار يا قدس بيت كريستيان أفهجن سرعتنا سفيرة نتي بصحف بجهده قلص بمبال بزي كبر على تزي كل مؤمنات إزبك زي أبير استأكبلو هجن سرعة زفتصام دلو أيو فصوانا بوثات ببصونتهم لك أنا باسات نما باهر أهدو آب قدوس أهدو والد قدوس أهدو وإتو منفس قدوس ببال كبار خويهم راي كلنا نبطلت نقلب هادو بهالالو መንፈስ ቅዱስ በአማን አብ ቅዱስ በአማን ወልድ ቅዱስ በአማን መንፈስ ቅዱስ ሰብሕዎ ለእግዚአብሔር ኩልክሙ ሰብሕዎ ኩሎ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ቀጺሎም ብፁዓን አቦታት ብፁዕነቶም በርባዕተ መኣዝን ብትእምርተ መስቀል ንማይ ባሕሪ ይባርኽዎ ኣለዉ። ዝተባረኸን ዝተቐደሰን ማይን ወርሓትን ዘመንን ይግበረልና። ዘስዕቡ ተዳልዮም ጽኑሕቶም መምሃራት ብፁዓን አቦታት በርባዕተ መኣዝን ከምቲ ስርዓት ቤተ ክርስቲያን ሃዋርያዊትን አጽናፋዊትን አማናዊትን ዝኾነት በርባዕተ መኣዝን ንባሕሪ ጥምቀት ብፁዕነቶም ይባርኽዎ ኣለዉ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ራይ እዚዩ እቲ ክበሃለና ጸንሐ ቃል እግዚአብሔር ከምዚ ክንፍጽም ሓጎስን ደስታን እዩ ንዓና። ስለዚ ክርስቶስ መድሓኒትና ኢየሱስ ክርስቶስ ከምቲ ሃዋርያ ጴጥሮስ ዝብሎ ዘሎ ሃደ ገለነ ማእተቦ ከመ ንትሉ ንሕነ አሰረ ዚአሁ። እዚ ኩሉ ዝፈጸመና ዝተግበረልና ክርስቶስ አሰር አሰሩ ክንስዕብ ምእንታን እዩ ኢሉ። ስለዚ ቅድስት ቤተ ክርስቲያን ከዓ ነዚ አሰር እዚ ብምስዓብያ ስርዓተ ጥምቀት እተማልእ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ራይ ሓደ መኣዝን ተሪፍሎ ባርኹናኡ ባዕዘለዉ ብድሕሪ ዝዊን ብሊቃውንቲ ዝበጽሕ ቃል እግዚአብሔር ስለ ዘለና ኩለና ናብቲ ዝውሃብ ቃል እግዚአብሔር ክንከታተል። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሕራይ ካብዚ ብምቕጻል ብፁዓን አቦታት ስርዓተ ቡራቼ ማየ ባሕር ፈጺሞም ናብ ቦቶኦም ይምለሱ ኣለዉ። ካብዚ ቀጺሉ ብሊቃውንት መምህራን ዮም ፍስሓ ኮነ በእንተ ልደቱ ለክርስቶስ ወበእንተ ጥምቀቱ ሃሌሉያ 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 ሃዲጎ ተስዓ ወተስዓተ ነገደ ቆመ ማእከለ ባሕር ገብአ ወወፅአ በሰላም ዝብል ሕጂ ብናይ ክርስቶስ ልደትን ብናይ ክርስቶስ ጥምቀትን እቲ ቅድሚ ዓለም ዝነበረን ኣብ ዓለም ዘሎን ዓለም ሕሊፉ ዝነብርን እግዚአብሔር ሓጎስ ዝኮነልና ብልደቱን ብጥምቀቱን ሓጎስ ኮነልና። ነተን ካብ ሚእቲ ወይ በል 99 ካብ ሚእቲ ሓንቲ በጊዕ ጠፊኣ ነበረት ንኸድሕን ከዓ ነተን 99 ኣብቲ ቦትአን ገዲፉ ንሓንቲ በጊዕ ክደሊ ከም ዝመፀ ዝብል ቃል እግዚአብሔር ክምራሓልና እዩ። ናብ ሊቃውንት ናብ ሊቃውንት እግዚኦ ምድረከ
ፍስሐ ኮነ ዮም ፍስሐ ኮነ በእንተ ልደቱ ለክርስቶስ ምድረከ ዮም ፍስሐ ኮነ
ወተሳተ ነገደ ቆመ ማእከለ ባሕር ገብአ ወተሳተ ነገደ ቆመ ማእከለ ባሕር ገብአ ወተዛተ ነገደ ቆመ ማእከለ ባሕር ገብአ ወወፃ
Kala
ሊቃውንት ዝማሬ መላእክት ተስማዕልና ካብዚ ብምቕጻል ኩሉ ብጸሎት ተጀሚሩ ብጸሎት ስለዝሕተም ምህልላ ኩሉ ብድሕሪኡ ማዕዳን ብራችን ናይ ኣቦታት ቀጺሉ ኸኣኒ ምስጋና እንተሳተፍቲ ኽዋቢ ሕጂ ናብ ምህልላ ምህልላ ስለ ዘሎ ኩልና እቶም ደኺምና ኩና ፀንሓና ሓፍ ንብል ሰላም አብ ወወልድ ወመንፈስ ቅዱስ ፍቅር አለ እግዝእትነ ማርያም ንግር ወላዲተ አምላክ መንኮሰ መስቀሉ ዋህዶ ትርወት ረይራ ከም እንደምነ ኩልኩም ተግባር ለዊሁ
ወኩሎ መዓልተ ወኩሎ ሌሊተ ብዙኃ ኃጢአት ዘገበ በእንተ ማርያም እግዚኦ ምሕረትከ በላዕሌነ እግዚኦ እቀባል ሀገሪትነ ኤርትራ እግዚኦ እቀባል ኩሎናት እግዚኦ አይረፍ ነፍሰ ኩሎሙ ክርስቶሳውያን አምላክ ይመሐረና ተሳሊ አምላክ ዛልና በጥምቀት ቤተውና መንግሥትናን ሀገርናን ሰራዊትናን በሰላም ይሐልወልና በእጅ ሀገሮም ዝሓለው ሰዓትና ገነት መንግሥተ ሰማያት ያረፈልናን ዓለምና ሁሉ ምሕረቱን ሰላምን ያዘልና በጣልናን በጻመት በሰላም የጽንሐና በእጅ ሀገሮም ዝሓለው ሰዓትና መንግሥተ ሰማያት የውርሰልና ወነዘበ ሰማያት ወነዘበሰማያት ቅድስ ትምጻእ መንግሥትከ ወይኩን ፈቃድከ ከመ በሰማይ ከማሁ በሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንግል ዘአበሰ ለነ ኢታብአነ እግዚኦ ውስተ አላ አድኅነነ ወአድኅነነ ኩሎ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ሊተጸጋ እግዚአብሔር ብዘይ ሰዓሊ ወጸልዲ ምሕረተ በእንቲአነ አውቁር ወልድኪ ኢየሱስ ክርስቶስ ከመ ይስረይ سمعنايو قبل بلانا حضرنا سمعنا نمسرح بقعنا من كسنان هاجرنا سراويتنا بسلام يحلولنا نعلمنا كله مع تقنتيت محرة سلام نزلنا بديكم تسبسنا يبصرها ريام نفساب يبقعنا كل جزينا أملخنا دلمنا يزخون يخصم عنا قدس وقاد يخوننا هاجرنا يباركنا مثلنا يقدسنا نعلمنا كله سلام الآخرنا يفتح ويسري يهدي وينصح ذين وأملاكنا ومتانين يسوس كريستوس كاهن كانا سرات يدم ساسي عبسام ولدو لبروك سلطان زوابهم لاوين هاريات ودمو زسري هاتيات عالم يسري لكم هاتياتكم أنتم أبو يقصاو يستاهو يدك ونات أقبل تايمات كونوا بتهانا ونسهانا يرسيان يرسيكم بابو لهم تسقدك زي ومهارنا والعصر تغلتك زي فزالي فسريت وزي مسويت وانتك نارا مهارنا نبال ሕራይ ብፁዓን ኣቦታትና እቲ ኣባታዊ ዝኾነ ጸሎትን ማዕላን ሂቦምና ኣለዉ። ሕጂ ኣብዚ ኣብ መወዳእታ ነዚ ክቡር በዓል ንምምዕራግ ወይ ከዓ ኣብ ተስፋ ምግባር ዝሃቡ ሓደ ኩባንያ ህንፃ ሰገን ከምኡ እውን ክፍሊ ቴክኒክ ከምዚ ኢሉ ማዕሪጉ ክውዕል መሰረታዊ ለውጢ ብምግባር ክውን ዝገበሩ ምምሕዳር ዞባ ማእከል ኣብ ኩሉ ዓይነት ሓገዝ ኣብ ምድላው ዝገበርዎ ኣበርክቶ ከምኡውን ሚኒስትሪ ዜና ባህላዊ ጉዳያትን ምዕሪጉን ክውዕል ኣብ ውሽጥን ኣብ ወፃኢ ሃገር ዘሎ ህዝቢ ብቐጥታ መሳኹቶም ከፊቶም ክከታተል ዝገበርዎ ኣበርክቶን ዝገበርዎ ዘለውን ከምኡውን ፋብሪካ ዓለባ ኤርትራ ነዚ ናይ ሊቃውንቲ መትሓዚ ወይ መጥናሕቲ ናይ መቆምያን ጽናጽልን ሂቦም ዘለው ብናጻ ብምሃቦም ቀጺሉ ፖሊስን ጸጥታን ዞባ ማእከል ህዱእን ምዕሩግን ቅሱንን ኮይንን ክውዕል ካብቲ ማል ሕጆም ዝገበሩ ኣበርክቶ ብስም ቤት ጽሕፈት ቅዱስ ሲኖዶስ ምምሕዳር ቤት ጽሕፈት መምርዋ ታሪክ ምስጋናና ንህብ ብሩኽ መዓልቲ ይግበረልና። ሕጂ ናብቲ ስርዓት ናይ ምንጻግ እዩና ክንከይድ ተዳሊልና ስለ ዘሎ ኩሉ ሕግን ስርዓትን ጌርና ክንነጽግ ብድሕሪ እዊን ታቦት ኣብ ቦትኦም ክምለሱ ስለ ዝኾኑ ብኽብሪ ዝቕጥቅጥ ዘይኮነ ብኽብሪ ጌርና ክነሰንዮም። ስለዚ ናብ ስርዓተ ምንጻግ ሕራይ መንጸጊ ተዳልዩ ስለ ዘሎ ኣብ ውሽጢ ከይኣተና ኩልና ብደገ ኮይንና ክንጸግ ንኽእል ኢና። ብቦታት ተማሪኺ ቁሩብ ትዕግስቲ ንግበር እባ
حراي تابوت نابوتو خيد اللهم كلنا بتقسم تقبله تابوت نابوتو خيس لزلو كلنا معنقد محلف نقرف اللهم ክርስቶስ እግዚእነ ወረድ ከይተባለ ዘተነግረትኒ ግዚኡ ንጻሕነ ከዊኖ ሰብአ በዮርዳኖስ ተጠንቀቅ ከዊኖ ሰብአ በዮርዳኖስ ተጠንቀቅ በዮርዳኖስ በዮርዳኖስ ተጠንቀቅ ከመ ይቤዝወነ በዮርዳኖስ ተጠንቀቅ በዮርዳኖስ ተጠንቀቅ ከመ ይቤዝወነ ንሕና ደቂቀ አዳም ንሱ ዘፍቀረና መታን ከይነነብር ንጽድቂ ጸሚና ወቅድሳተ መንፈስ ወሃበነ ወቅድሳተ መንፈስ ወሃበነ